أتكرو أتكرو أمونغوتهم جاغانون ناب جغننت أبينهم تبكيسهم زسنفون زلو فلليين تايو ببزح مداين كرا قدا أتكرويو رقت أنياي أب هيوتكا أب تبيب غزا أب تبيب طاولات عاتيها تفلتيها قال نجر بعود كتزازم انت دليها عينها خفت بلقى انت ايها تدلي زلوها مفلد متكوارن يدليكا عينو عميتون كلو زعلو معلامة زجمت هي البون باولو كوليهو من البات زاقد سكات زبزابنا متحف كهوني خيل من الباتون مستفتوا مخاري نايزة أول نيرو كهون زكاليو ويدما واحداز فترلكا جلاتو بزي لبوا كتفانويلكا نيرو كهون زكاليو بزخونا خوينو أبتابيب داولا كوفيلكا استفلتها إذا ما بلع لستعصنا يوم بخمي جيركا يوم تخون كم زمسلني أب هيوتكا اتزبلده تاب صحفكا كابا مخاريخا بزح نجرات تمهيركا تخون نتا جلاتو دما دحر داقيم أبز عالم جلاتو يسرحني كم استوالكا أفاني خايا تخون كاب كلو وهذا بلا ندفت عليتكا كم تخوني تتراترن إذا خمز زخون اللو مخنات اتتقبرو زلها بأتكرون المقبار تلماميد كسلزخون كان نابت أمام أدهيبكا أو أقالبوها زسرع زبلس لزوجركاني أمو خدعة سلامتي مبزحتنا أدهونا أتكرونا نوحد اتملسي قليلو كمي جيركا أتكرو تكبر سلا زين مهارني بحق يزبلكا ما بقتاو تمرتي كمي جيركا أتكرو تكبر عواد فتامي أي ذكرن أي نبرن قول عبز نبر كالو عبز حي كتري ماغنيفاير منتر جيركا أبت وتقلو زنبركا انتي تذكر منتر قبل على قوزلي عليبو بزبو جرابرهن كندي معرقيو تنحيلو خاء اتعوزلتي كتاكخن كقاتلن يجمر اتي تعزوهم زنبركا جورات أحي ببزحات كرو قبل على تعوزلت عالبن كلو يحتعزب اتبرهن زعلوا ندبي أبزل على وعي تركب بزح كزي نحادا بلي حساب تكوريلنا نتبعينا إذا بلح زبلنا يوسب كاب كالأوتوات أزيو بلح سلاز هوني كونن كاب كالأوتوات نلعلي أتكرو وي تخرت أدهبو سلاز قبراني أقدمنا استدقمنا لا تمساسالنت أبتا منت أرز علوا جورا برهان مذكر أدهبو نحادز حزنايو علامة بزي ترف للخ مخيلنا نخنفتزمو نحيلا أمرونا كان اللامدو وي كان سلطنو يحجزنا وأتكرو كندا يعدلنا تعمامات نزازم وأنتقارو بوحد أتكرو وحد وزيت نركب زتبكسنا له علامة ويون برتو عدليت انتحلونا أخلاق قلبو بزي مقبرنا بعوت كنزازم ما يحسابن كمي قبل على النسر سمعتاون أكلاون تزامدو يقود لنا قدما يتقلعي أتكرو مهما لوي مزنقعيني ندرجات خورتكا كاب زيرو كساب 10 بمهاب مدنو ناب كندي درجة خطابرخو يدليتكا تخرت وي أدهبو كم جوادايو بمل مماد زحيلن تنو عن كتقابرو وي كتقيرو تخليها مل مماد نأتكرو حدا هوان دانداباني كان هايمانوت هندو وانين تنيا قدم دما منكوس نبرة كاند حمرت عوت هاقنن ودسب أتكرويو يلوني نسو أتكرون تزيجيركا قولحكا كتريد أي تخيلن يخيبل دانداباني كم زبلو كزازمو زدلخيو كلو أتكرو كاند غامريو كمود أيهو نمبر كم تقدمنا زبلنايو كم يجرنا أتكرو نجبر زمهرنا يلبون برقت ولدنا ممهرنان بمولو أدهبون أتكرون كنمالالسي محتعنونايو أكوادعا سلامتاي زي تستوعل انتاي كونكا تكور زي تخون النابلو يوقصنايو كلنا انهبو ملسي كمي جريه تكور كخون زبليو
ዳንዳፓኒ አተክሮ ከም ጭዋዳ መጠነ ተገብሮ ለምምድ ዘዕንተር መሆኑ ይመልከት አተክሮ ንዝበለጸ ለውጢ ክትማሃሮን ክትለማመዶን እትኽእል ነገር እዩ ይብለና እንተኾነ ግን መብዛሕትና ኣብ ክንዲ አተክሮ ወይ ትኹረት ኣቓልቦ ዝሰልብ ልምምድ ክንገብር ንርከብ ንኣእምሮና ካብ ሓሳብ ናብ ሓሳብ ካህልል ነፍቅደሉ መብዛሕትኡ እዋን ኣቓልቦ ንምስላብ ወይ ረበሻ ንኽንለማመድ ቴክኖሎጂ ንጥቀም ይሰልጠና እሞ ክሳብ ክኢላታት ኮይና ንርከብ ግራ ሓቂ ስሑት ኣቓልቦ ክንከውን ከመይ ዘይንኽእል ምኽንያቱ ቴክኖሎጂ ንጥቀም እሞ መዓልታዊ ድማ ንለማመዶ ሓጢር ሰዓታት ትኹረት እንተንለማመድ ከመይ ምዃኑ ሕሰብዎ ዳንዳፓኒ ብዛዕባ እዚ ንጹር ኣረኣያ እዩ ዘለዎ ትኹረት ክገልጽ እንከለሁ ንንውሕ ዝበለ እዋን ኣብ ልዕሊ ሓደ ነገር ዝህልወኒ ንቕሓት እዩ ኩሉ ግዜ ይግዕዝ ወይ ይህውትት ንንቕሓተይ ንኽመልስ ሓይሊ ይጥቀም ትኹረት ዘይምግባር ወይ ምስሓት መብዛሕትና ዕዮ ሓንጎልና ወይ ሓሳባትና ካብ ቦታ ናብ ቦታ መንጣሪና ንሓስቡ ዳንዳፓኒ ዝተፈላለየን ሓጋዝን ምሳሌ ኣለዎ ንኡ ሓሳባትካ ዘይኮኑ ዝንቀሳቐሱ ንቕሓትካ እዮም ንንቕሓት ከም ወገግታ ብርሃን ኩዕሶ ካብን ናብን ኣብ ኣእምሮና ዝዛወር ገይሩ ይርኦ ብሉፅ ኣተክሮ ንኽህልወና ነዛ እትዛወር ዘላ ኩዕሶ ንዝተወሰነ ግዜ ኣብ ሓደ ኸተት ክልምምድ ምግባር የድሊ እዚ ኣብ ፈለማ ቀሊል ኣይኮነን ግን ጥንቁቕን ንቑሕን ከም ፈቓደኛ ምልምማድን ድሕሪ ምግባር መሳጢ ውፅኢት ይመርሕ ኣብዚ ዕላማ እዚ ኣብ ዝኾነ ህሞት ክትለማመድ ይከኣል እዩ ምስ ሓደ ሰብ ዝርርብ ኣብ እተካይደሉ ኣብቲ ምስኡ ትዘራረበሉ ዘለኻ ጉዳይ ኣድህቦ ምግባር ናብ ካልእ ከይተልግስን ምቅላስን እዩ ኣተኩረኻ ናብ ካልእ ከም ዝሰድዕን ምስ ኣስተውዓልካ ነታ ብርህቲ ኩዕሶ ዳግም ኣትክላ ወይ ኣተኩራ ናይ ስራሕ ጸብጻብ ከተነበብን ከለኻ ኣዒንትኻ ብዘይካትየን ቃላት ናብ ካልእ ከየልግሳ ኣላምደን ዳግምካ እውን ብርሃን ምስትውዓል ካብቲ ጸብጻብ ምግባር ናብ ካልእ ኣቢሉ ከልግስ ክጀምረን ከሎ ሕጂ እውን ነታ ድምቕቲ ኩዕሶ መለሳ ከምዚ ዝበለ ኣተኩሮ ክህልወካ ንሰዓት ወይ ንመዓልቲ ብቆራጽነት ትለማመድ እንተሃሊኻ ከይዶንጌ ባህሪኻ ክኸውን እዩ ብዝተኻእለ መጠን ኣብ ሓደ እዋን ሓደ ጉዳይ ጥራይ ክትገብር ፈትን ድሮ ብዛዕባ ብዙሕ ነጥፈታት ኣብ ሓደ እዋን ምግባር ተዘራሪብና ኢና ሕጂ እውን እዚ ኣገባብ እዚ ንነገራት ብዘይ ውፅኢታዊ መንገዲ እትፍጽሞ ከም ዘለኻ ርዱእ እዩ ካልእ ኩሉ ኣወጊድካ ነቲ እትገብሮ ዘለኻ ዝከኣለካ ምእንቲ ክትገብር ንነፍስኻ ፍቅደላ ኣብ ቴሌፎን ትዛረብ እንተሃለኻ ካልእ ሓበሬታ መራኸቢ ብዙሃን ምፍታሽ ኣቋርጽ ቁርሲ ተቐርብ እንተሃለኻ ድማ ዕለታዊ ውጥን መንባብ ኣይትልመድ በቃ ነቲ ትገብሮ ዘለኻ ምግባር ኣብ ሓደ እዋን ሓደ ነገር ጥራይ ምግባር ናይ ኣተኩረኻ ጨዋዳኻ ብዘገርም ከተሓይሎ ናድህቦኻ ድማ ደረት ኣልቦ ደረጃ ከተደይቦ ትኽእል ኢኻ ካልእ ንኣተኩረኻ ዘበረኽን ከባቢኻ ምቁፅጻርን እዩ ፕሬስተን ዩኒቨርሲቲ ኣብ ዝረኸቦ መጽናዕቲ ብብዙሕ ዝዓይነቱ ስምዒታትካ ዝስርቕ ኣብ ዙርያኻ ኣብ ዝህልወሉ ብዙሕ መትናዊ መልእኽትታት ንጥፈታቶም ዓጊቶም ትዝታታትን ስምዒታትን የለዓሉ በቲ ህልው ስእሊ ድማ ኣብ ስርዓተ ርእዮታዊ ዓለም ይጽመዱ ኩልና ብዝርዳእና ቃላት ንምግላጽ እቲ ኣብ ከባቢኻ ዝርከብ ደጋዊ ራብሻ ኣድህቦኻ ይወዳደሮ ውፅኢቱ ድማ ሓይሊ ኣፈጻጽማ ተግባራትካ ይድክሞ እሞ ደረጃኻ ጭንቀትን ውጥረትን የልዕል እምበኣር ኣብ ትኹረት ክኢላ ክትከውን እንተደሊኻ ነቲ ክርብሸካ ዝኽእል ዘበለ ኩሉ ካባኻ ቀንጥጥ ኣብ ኮምፒተርካ ትሰርሕ እንተለኻ ብዘይካቲ ሒዝካዮ ዘለኻ ዝኾነ ይኹን ካልእ ከም ኣፕሊኬሽን ወይ ኣብ ታሕተዋይ መስመር ተኸፊቱ ወይ ተወሊዑ ዝርከብ ዕፀዎ ወላቲ ክትሰርሑ እትደልዮ ጉዳያት እውን ደረት ግበረሎም ኣብ ሓደ እዋን ሓደ ጉዳይ መፈጻም የድሊ ከም ዝመስለኒ እታ ኮፊልና እነንበበላ ጠረጴዛ መጽሓፍቲ መጽሔታት ወረቓቕቲ
ስእለታት ደቅና ዝተቀበልናዮም ህያባት ወዘተ ይርከባዩ ነፍሱ ወከፎም ድማ ንኣእምሮና ካብቲ ኣድሂምናሉ ዘሎና ዘስክለሉ ያቶም ስድራ ቤታዊ ውርሻ ዘደንቀዩ መጽሓፍቲ ክትወርስን ከለኻ ክሳብ ክንደይ ከም ዝሐጉሰኒ ትፈልጥዎ ትኾኑ ኢኹም እዚዩ ዕውት ኣፍራይን ንኽትከውን ነዞም ነገራት እዚኣቶም ኣብ መንበሪኻ ክህልው ግድን ይኾኑ ኣብ 21 ክፍለ ዘመን ማሃይም ዝበሃል እቲ ኣንቢቡን ጽሒፉን ዘይክእል ዘይኮነስ እቲ ክመሃር ዘይክእል ክመሃር ዘይደሊ ቀጻሊ ክመሃር ዘይጽዕርን እዩ ኣልቪን ቶፍለር ዝኸበርኩም ተኸታተልቲ እምነትን ኣእምሮን ሚድያ ብዝጸንሐና መደብ ቀሲምኩም ክትኮኑ ተስፋ እናገበርና ከምቲ ልሙድ ሼር ሰብስክራይብ ላይክ ኮሜንት ብምግባር ደገፍኩም ኣይፈለይና ዕውትን ዕግበት ኣመማ ህይወት እናተመነና ሰላምን ሰናይን ንኹሉ ኣብ ኩሉ ብኹሉ